Meeting is now underway in Cairo between Egypt and Eritrea. Officially, the talks focus on regional security and cooperation, but for many observers, the timing raises bigger questions. Is this simply diplomacy or part of a broader effort to counter Ethiopia's growing regional influence? As tensions over sea access, regional alliances, and balance of power in the Horn of Africa continue to intensify, the Cairo meeting has drawn attention far beyond Egypt and Eritrea. Today, we Geopolitical shift is underway in Northeast Africa, directly impacting the balance of power across the Horn of Africa and the volatile Red Sea trade corridor. Eritrean President Isaias Afwerki is currently in Cairo for a high-profile, 3-day official state visit following his departure from Asmara International Airport yesterday afternoon. The Eritrean high-level delegation, which prominently includes Foreign Minister Osman Saleh, was officially confirmed by Eritrea's Ministry of Information. President Afwerki is scheduled to hold extensive face-to-face bilateral talks with Egyptian كم تريوم زلهم بلتقنا بد تولهم كنتاتنا نرزلنا بكل من قدي درجة نيكرنا أفريقيا زينا زيادة كوروناتو أبت مجشانة بريزنت سياسة فورك ترايد كونس قبل زلوا ركبات مس بريزنت ناي جبتي بالفتح السيسي زقبر زلوا زيادة دما لنكني أب كميز لنا أب كميز بلا كنتات كلنا ينا نقبر زلنا ونقدر سيو مخنياتو بلتقنا بدرونات ناتو متقعت تاتب زكايدو لزلوا ولا ونتي متقعت ناي درون زقبر زلون منالبات نتمجشا نمتعنقاف استقبر قون خليل كان نمجمات ونزكاليو قال سبالو نتي مجشا ناي بريزنت سياس دا أبي كوينهم فليت أما نزبل زيا مجشا ناي بريزنت سياس already تفليت أزنبرت مجشا وحنياتو منيستر وديات وصاي ناي جبتي بدر عبد اللاتي نابس مرامت يخلو مسير تي في عبس كبروا الانترفيو قال يسواني ريو بريزنت سياس دحر مالتنا صنتنا يرترا غزيه انت ترقيبو ناب كايرو متيو نزي حجي نغبرو زلنا ناي قطباو شركنت ناب زلا على درجه نخنا ديبو سفع زخونه زررب كنكايدلوينا إلو نغير نيريو ابزونا متيلكم نيري سلازي هندبت زتغبره تي that's why the man type لكم زنه بلصقنا ازو كنتات زي هندبت زغبر زلو يدمسلو like نساتهم قال دراما مسغبرو توم كادريتات يزبلكم እዚ ድራማታት ዝግበር ዘሎ ፕሬዝደንት ኢሳያስ ንዑ ሪአክት ገይሩ ንግብፅ ዝኸይድ ዘሎ ገይሮም ኢንሱኒየት ከምዚ ከምኡ ዓይነት ትረኻ ክፈጥሩ ይደልዮም በቲ እዚ መገሻ እዚ ኣቐዲሙ ዝተወሲኑ ዝነበረ እዩ ከምዛ ዝበልኩኹም ሕልፍ ክብል ከሎ ባድር ኣብጠላቲ ኣብ ዝሓለፈ ርክብናቱ ቅድሚ ወርሒ ኣቢሉ ብመጀመርያ ናይ ወርሒ 5 ዝነበረ ግዜ ናብ ኤርትራ መፅዩ ሰፊሕ ዝኾነ ኢንተርቪው ምሃ ሰፊሕ ዝኾነ ቁጠባዊ ሽርክነት ኮርፖሬሽንስ ዓበይቲ ኮርፖሬሽንስ ናይ ግብፂ ሒዙ ኣኸቲሉ መፅዩ ምስ ኤርትራ ናይ ማሪታይም ኮሪዶር ናይ ሺፒንግ ላይን ኮሪዶር ካብ ባፅዕ ምስ ወደባት ናይ ግብፂ ኮኔክት ክገብር ዝኽእል ከምኡ ድማ ናይ ኤሌክትሪክ ካምፓኒ ናቶም ይኹን ናይ ሎጂስቲክስ ካምፓኒስ ናቶም ይኹኑ ናይ ካልእ ዓይነት ቴክኖሎጂካዊ ኣቕምታት ዘለወን ዓበይቲ ኮርፖሬሽንስ ናይ ግብፂ ምስቲ ልኡኽ ብምምፃእ ምስ ኤርትራ ብዝቐልጠፈ መንገዲ ናብ ስራሕትዮም ቁጠባዊ ምትእስሳር ንክገብሩ ዝከኣሎም ክገብሩ ምዃኖም ነጊሮም ነይሮም እዮም ስለዚ ነዚ መመላእታ ወይ እውን ዕምቀት ንምውሳኽ ዝግበር ዘሎ መገሻ ናይ ፕሬዝደንት ሃገር ኤርትራ ናብ ግብፂ እዩ እዚ ድማ ኣገዳሲ ወሳኒ ኣነ በቲ ዝዓበየ ዲፕሎማሲ ኤርትራ ትገብሩ ዘላ ገይረ ዝቆፅሮ ኣነ ኣብዚ ናይ ግብፂ ፍሉይቲ ፌዘይኹም ትብሉ ሰባት ክትህሉ ትኽእሉ ኢኹም ኢትስ ኖት ላይክ ዳት ግብፂ ፍሉይቲ ሃገር ስለ ዝኾነት ኣይኮነትን ንኤርትራ ስትራቴጂካዊት መሓዛ ክትከውን ትኽእል ሃገር ግብፂ እያ some people don't understand strategic time ማለት እዩ ገሊኦም ሰባት እጅ ክዛረቡ ከለዉ ኢትዮጵያ ጎረቤትና ስለ ዝኾነት ስትራቴጂካዊ መሓዛና ክትኮን ኣይኮነትን ኢትዮጵያ ስትራቴጂካዊት መሓዛና ኣይኮነትን መሓዛና ክትኮን ትኽእል እያ ስትራቴጂካዊ ንክትከውን ግን ኣተሓሳስባኻ እዩ ዘገድስ ዕላማታትካ ኣብ ርሑቕ ዕላማታት ናትካ እንታይ እዩ ኢትዮጵያ ናይ ርሑቕ ዕላማ ናቶም ዘይኮነስ 3 ዓመት ሰላም ተረኺቦም ንኤርትራ ክወሩ እዮም ዝሓስቡ ስለዚ እዚ ባይ ዴፊኒሽን ባይ ዲፎልት ስትራቴጂካዊ ፓርትነር ክኾን ኣይክእልን استراتيجي مالت دحر 5 عمت ابيلنا دحر 10 عمت زمدنا نابيلو دحر 15 عمت دحر 10 عمت دحر 5 عمت ابيلنا كتبل كتكل لك this is how you design strategic partnerships ግብፅ ንሕና ንሞ دحر خادما كلتينا ብዙሕ ዝኣሳስረና ስለ ዘሎ ንሳቶም ስዊስ ካናል ኣዝዩ ዘገድሶም እቲ ኣብ ላዕሊ ዘሎ ወሽመጥ ናይ ስዊስ ካናል ኣዝዩ ዘገድሶም ምክንያቱ ማዓት ገንዘብ እዮም ዝትውሉ ንሱ ክሰርሕ ተኮይኑ ግን ቀደም ኩሉ ግዜ ዝሰርሕ ይመስሎም ነይሩ ሎሚ ግን ሑቲ ቅድሚ 2 ዓመት ኣቢሉ ቅድሚ ዓመት ኣቢሉ ለኩይትዎ ነይሩ ኣታዊታቶም ዜሮ ተመሊሱ ነይሩ ሕጂ ድማ ኩነታት ከም ኢሉ ኣሎ ንሓዋሩ ድማ ኢራን ወሽመጥ ሕርሙዝ ገይራቶ ከም ዘላ ባቤል መንደብ ከላ ክግበረሉ ክእሊ ብሑቲ ስለዚ ሳቶም እንታይ ክኾን እዩ እንተዋሓድ ምስ ኤርትራ ክሰርሑ ኣለዎም ምስ ኤርትራ ክሰርሑ ከለዉ ድማ
ንዓለም ድማ ክነግሩ ኣለዎም ቀይሕ ባሕሪ ንዓይ ጥራይ ደይኮነ ንኩልካትኩም ዘገድሰኩም እዩ ስለዚ ኣነ ግብፂ እዮም ዝብል ማለት እዩ ምስ ኤርትራ ኮይነ ነዚ መንገዲ እዚ ክኸፍቶን ነዚ መስመር ናይ ንግዲ ከነውሕስ ንፅዕር ኣለና ግን ሕፅረታት ናይ ፀጋ ስለ ዘለና ሓግዙና ይብልዎም ኤውሮፓ ቅድሚ 8 ወርሒ 7 ወርሒ ምፅአልኩም ነይረ ንግብፂ ዝለዓለ ናይ ሬድሲ ፎረም ናይ ቀይሕ ባሕሪ ፀጥታ ንምሕላው ተባሂሉ ኤውሮፓ ሕብረት ምስ ግብፂ ምስ ስዑድያ ምስ ገለመለ ብቀረባ ክሰርሕ ምዃኑ ነቲ መስመር ናይ ንግዲ ምስተን ኣብኡ ዘለዋ ሃገራት ክሰርሕ ምዃኑ ሓደ ዓብይ ዋዕላ ተገይሩ ነይሩ ኤርትራ ዘይተዓደመት ኢላ ኣነ ፅቡቅ ኣይተሰማዓኒ ነይሩ ሽዑ ብዝኾነ ግን ግብፂ ክሳብ ዘሎ በዚ ሕጂ ንሪኦ ዘለና ግብፂ ዳርጋ ንረብሓ ናይ ኤርትራ ወኪሉ ዝሳተፍ ዘሎ ሃገር እውን ክንብሎ ንኽእል ኢና ምክንያቱ ንነፍሲ ክብል ንዓና ኢሉ ዘይኮነ ንነፍሲ ክብል ረብሓ ናይ ኤርትራ ንክህሉ ኤርትራ ኣብ ዝበለፀ ቦታ ንክትከውን ዝፅዕር ዘሎ ሃገር እዩ ብልፅግና ድማ ፈፂሙ እዛ ጉዳይ እዚኣ ክትወሓጠሎም ኣይከኣለትን ኣላ ወል ታይና ንብሎም ኩሉ ግዜ ማይ ጌርኩም ቀስ ኢልኩም ወሓጥዋ ምክንያቱ there is nothing on earth you can do ዝኾነ ነገር ክትገብርዎ ትኽእሉ ነገር የለን ስለዚ ኤርትራ ኣብዚ ንእሽተይ ፀብፃብ ክንበኩም ኢና ካብቲ ድሮ ወፂኡ ዘሎ ሓበሬታ ማለት እዩ ገለገለ ምንጭታት ካብ ኒው ኣውፅኦም ኣለው ከም ትሪእዎ ዘለኹም ካሊድ ማሕሙድ ሓደ ካብቶም ቀንዲ ነተቐረባ ብቐረባ ዝከታተሉ እዩ ነዚ ጂኦፖለቲካ ናይ ቀረን ኣፍሪካ ጉዳይ ናይ ኤርትራ ድማ ብፍሉይ ዝከታተሉ እዩ ስለዚ ኢጅፕት ኤንድ ኤርትራ close the Red Sea to Ethiopia once again ናብ ኢትዮጵያ ፀጊዖም እዮም ዝገብርዋ ኩሉ ግዜ ኤርትራን ግብፅን ሽርክነት ብምግባር ንኢትዮጵያ ፋውጓ ኣውፅኦም ኣለው ሕጂ እውን ይብለው in a new official rejection of Ethiopia's maritime ambition in the Horn of Africa the Egyptian Eritrean summit held in Cairo emphasized that the security and stability of the Red Sea and its governance are the exclusive and direct responsibility of the coastal states alone, thereby completely blocking Addis Ababa's efforts to establish an illegitimate military or political foothold in the vital shipping passage. ስለዚ ኣብቲ ዝግበር ዘሎ ሰሜት ናይ ካይሮ ሰሜት ኣመንጎ ኤርትራን ኢትዮጵያን ኣመንጎ ኤርትራን ግብፅን ሓደ ነገር ኣስሚሮም ኣለዉ ቀይሕ ባሕሪ ፀጥታን ድሕነትን ናይ ቀይሕ ባሕሪ ናይተን ንቀይሕ ባሕሪ ከቢበን ዘለዋ ሃገራት ሊቶራል ስቴትስ ዝበሃላ ናተን ሙሉእ ሓላፍነት እዩ ንሳተን እየን ክገብርኦ ዝኽእላ ዝብል ዘረባ ኢና ንሰምዕ ዘለና and that this is very good ቀፂሎም of the coastal states alone thereby completely ናይ ኣዲስ ኣበባ ዘይሕጋውን ዘይፍትሓውን ናይ ኣፍደገ ባሕሪ ሕልምታት ትርጉም ዘይብሉ ንፀጥታን ድሕነትን ናይ ቀይሕ ባሕሪ ድማ ጥቕሚ ዘይኮነ ዓብይ ሓደጋ ምዃኑ ንዓለም ይነግሩ ኣለዉ this stance comes during the expanded talks እዚ ድማ ማሲ ዝመፅእ ዘሎ ስፍሕ ዝበለ ትንክፍ ዘይኮነ ዕምቆ ዘለዎ ዝርርብ ይካየድ ስለ ዘሎ stance came during an expanded talks held by Egyptian President Abdel Fattah al-Sisi with his Eritrean counterpart Isaias Afwerki at the Federal Palace President Palace ማለት where both sides affirmed their joint coordination to protect regional peace and security and rejecting any unilateral moves that affect the sovereignty of the region's countries. Let's again, sovereignty ትብል ቃል ድማ ኩሉ ግዜ ትጥቀሰላ እዚኣ ድማ ንኤርትራውያን ካፒታል ናትና ንግብፂ ምሳና ክሰርሕ ክንብል ከለና ኤርትራውያን እንታይ ከም ደሊ ፅቡቅ ገይሮም ተረዲዎም ኣሎ ኣብ ነፍሲ ወከፍ መግለፂ ናቶም ኣብ ዝሓለፈ ኣብ ባድር ኣብድላት መፅኡ ከሎ ደጊሙ ደጋጊሙ ልኡላውነትን ግዛታዊ ሓድነትን ናይ ኤርትራ ቀዳምነት ተዋሂቡ ንዑ ኣኽቢርካይ ኩሉ ዝምድናታት ክግበር ዝኽእል ክብል ከሎ ንኤርትራ ልኡላውነታ ነኽብረላ ኢና ክብል ኢሉ ይኮነን ነቶም ኣብ ኣዲስ ኣበባ 4 ኪሎ ዘለዉ ልኡላውነት ናይ ዝጎረባብቲ ሃገራት ክትርብሹ ትፍትኑ ዘለኹም ንስኹም እዮም ብልዎም ዘለዉ እዛ ዘረባ እዚኣ ንግብፂ ንኢትዮጵያውያን ሕማም ርእሲ እያ ትኾኖም ዘላ ሕማም ርእሲ ትኾኖም ዘሎ ግን ሕጊ ዓለም እዩ ሕማም ርእሲ ዝኾኖም ዘሎ ግህሰት ናይ ልኡላውነት ክፍፅሙ ሕልሚ ስለ ዘለዎም ኤቭሪ ታይም ግብፂ ልኡላውነት ናይ ኤርትራ ክኽበር ኣለዎ ልኡላውነት ናይ ሶማልያ ክኽበር ኣለዎ ክትብል ከላ ኢትዮጵያ ቅርፀት እዩ ዝሕዞ ስለምንታይ እቲ ልኡላውነት ዝበሃል ዘረባ እናሃሰሰ ክኸይድ ረብሓዶ 920 ሚልዮን ዶ ገለ ዝብል ህዝቢ እናተጠቐምካ ልኡላውነት ንምትፋር እቲ ኣጀንዳ that's why ድማ እዚ ነፍሱ ዝኻለ ኣገዳሲ ዝኾነ ርክብ ልዕሊ ኩሉ ድማ ኣብ ከቢድ ዝኾነ ናይ ብልፅግና ድስቁልቁል ዝብለሉ ዘሎ ግዜ ብድሮናቱን ብካልእ ንኩናት ዝተቃረበ ስጉምትታት ክገብረሉ ኣብ ዝፍትነሉ ዘሎ ግዜ ዝካየድ ምዃኑ ምህላው ድማ I believe that the summit's emphasis on the exclusive responsibility of the coastal states represents a diplomatic and legal barrier that besieges the memorandum previously signed between Ethiopia
and the separatist Somaliland region. Again, ablu lawnetin ግዛታ ዋሕድነትን ኣተኲርካ ምዝራብ ድማ ወላውን ኢትዮጵያ ኣብቲ ናይ ሶማሊላንድ ዝገበረቶ MOU ውን ንዑውን ክዓፅዋ ዝኽእል ምዃኑ ኢና ንርኢ ዘለና እዮም ዝብሉ ዘሎ stripping it of any regional legitimacy ኣብቲ ከባቢ በተን ጎረባብቲ ሃገራት ክብሪ ክትረክብ ከም ዘይክብል ወይ ተቐባልነት ክረክብ ከም ዘይክእል especially with present of LCC declaration of Egypt's state-first commitment to supporting Eritrea's sovereignty and the integrity of its territories, which constitutes an indirect warning against the consequence of any escalation or pressure that Addis Ababa might exert to obtain a maritime outlet by force or through internationally unrecognized agreements. ስለዚህ ግብፂ ብተደጋጋሚ ብፍላይ በመንገዲ ፕሬዚደንት ናይ ግብፂ አብዱልፈታህ አልሲሲ ኣብ ዝተፈላለየ ግልጽ ዝኾነ ሓያል ዝኾነ ድምፂ ናይ ሉዓላውነትን ግዛታዊ ሓድነትን ናይ ኤርትራ ከምኡውን ኣብቲ ከባቢ ዘለዋ ሃገራት ክትንከፋ የብለን ምክንያቱ ብዝኾነ ይኹን መንገዲ ናይ ኢትዮጵያ ናብ ኣብቲ ገባሕሪ ዝግበር ዘሎ ኣጀንዳ ክትክልክለቱ ኮይንካ ምስ ኤርትራ ብግልፂ ነቲ ዕድል ተጠቒምካ ድማ ኣብ ጉዳይ ናይ ሱዳን ኣብ ሉዓላውነትን ግዛታዊ ሓድነትን ናይ ሱዳን ዝግበር ዘሎ ከምኡውን ብመንገዲ ሶማልያ ኢትዮጵያ ክገብሮ ዝፍትን ዘሎ እስራኤል ድማ ድሮ ገይርዎ ዘሎ ንዑ ንምኹናንን ኣብቲ ከባቢ ተቐባልነት ክረክብ ከም ዘይክእል ብምግባርን ነቲ ኩነታት ክትምክተሉ ትኽእለሉ መንገዲ እውን ክፍጠር ዝኽእል ዘሎ ካብ ወፃኢ እውን ኣብ ቁጠባ ዘተኮረ ኣገዳሲ ምዕባለ እውን ነይሩ ተዘራሪቦም ኣለዉ so again the talks did not stop at the Red Sea file but extended coordination to include developments in the situation in brotherly Sudan where the two presidents renewed their affirmation of their steadfast supportive stance toward the Sudan's unity, sovereignty, and security. Again, ኣብ ጉዳይና ሱዳን ክልቲኦም ሃገራት እውን እንትኾንናቶም ጥራይ ደይኮነ ኣብ ጉዳይና ሱዳን እውን ልዑላውነታ ግዛታዊ ሓድነታ ከምኡ ድማ ነቲ ሃገር ኣውሪዳቶ ዘላ ሴኪሪቲ ናታ ንምውሓስ ሙሉእ ደገፎም ከም ዝህቡ ኣብቲ ኣጋጣሚ ጠቂሶም ኣለዉ እዚ እውን ኣገዳሲ ሱዳን ኣካል ናይዞም ክልተ ሃገራት ምዃና ኢና ንርኢ ዘለና and then the necessity sovereignty and security, the necessity ending the current crisis and supporting efforts to restore comprehensive stability therein, considering and ስለዚ ሱዳን ካብ ዘላቶ ሽግርን ፀገምን ወፅያ ሉዓላውነታን ግዛታዊ ሓድነታን ሰላማን ፀጥታን ተዋሒሱ ናብ ዝበለፀ መድረክ እቲ ዞባ ድማ ናብ ዝበለፀ ደረጃ ንክሰግር እውን ተዛሪቦም ይበሃል ኣሎ ኣብቲ ናይ ክልቲኦም ሽርክነት ድማ witnessed an agreement to advance relations between Cairo and Asmara to broader horizons, particularly through enhancing economic, investment, trade exchange, cooperation, reflecting both countries' desire to transform this strategic and political alliance into a sustainable development partnership that achieves prosperity for the two brotherly people. እቲ ዝርከብ ግን ካብቲ ናይ ፖለቲካን ናይ ፀጥታን ወፃኢ እውን ካብ ናይ ኣብቲ ገባሕሪ ናይቲ ዞባዊ ሰላምን ርጋትን ወፃኢ ንክልቲአን ሃገራት ኣብ ቁጠባ ሓበራዊ ሽርክነተን ንክሕይላ ብዝበለፀ መንገዲ ንስትራቴጂካዊ ዝምድናታት ንምሕያል እውን ከም ዝተዘራረቡ ብፍላይ ኣብ ምሕያል ናይ ቁጠባዊ ሽርክነት ናይ ወፍሪ ሽርክነት ናይ ንግዲ ምልውዋጥ ናይ ንግዲ ምትሕብባር ንክልቲኡ ህዝቢ ከርብሕ ብዝኽእል መንገዲ ነዚ ዝግበር ዘሎ ዝምድና ዝያዳ ካብ ፖለቲካ ናብ ስትራቴጂካዊ ምትእስሳር ናይ ቁጠባዊ ምትእስሳር ንምስፍሑ ከምኡ ድማ ቀፃልነት ዘለዎ ናይ ምዕባለ ሽርክነት ንምፍጣር እውን ክልቲኦም ሃገራት ኣበርቲዖም ከም ዝሰርሑ ተዘራሪቦም ኣለዉ ይብለና ኣሎ so this is very very important ኣነ እውን ብግደይ ንዑ ነቲ ኣርስቲ ዝመስል ሪትዊት ገይረ ኣለኹ ኣብ ኤክስ ኬትኩም ፖስት ዝግበሮ ዝያዳ ነቲ ዝበሃል ዘሎ ዘጉልሕ እዩ ብዝኾነ ኣብ ኤክስ ክትሪእዎ ስለትኽእሉ ብዙሕ ግዜ ክነጥፋሉ ንኽእል ኢና so ከም ንሪኦ ዘለና Ato Yemane Gebre Meskel, President Isaias Afwerki and his delegation were accorded a warm welcome. Again, the red carpet treatment President Isaias. Wala kwa من حصير جزء أنا جبت خيدون تنبره الجون بعبي official بغيه من مقبال مالت نبعلو عبي زرا بايزي. إرتران جبت كندا أكسع كندي أجد داسيت مخانا يزر يوم زلوا and أنا خانتين نبلو إرتران نبل سجنا قرصات يازيا قرصات نبحكي. ናይ ኤርትራ ጉዕዞ ንግብፂ ልክዕ ከምዚ ኣብ ከብዶም ኣሜባ ዝበቆለሎም እያ ትገብሮም ይርዮም ያነ ማራዮም ከዓብዱ ዝደልዩ ኤርትራ ንግብፂ ክትከይድ ከላ ኤርትራ ንስዑድያ ክትከይድ ከላ በቃ ከዓብዮም ጨርቆም ክድርብዮም ዝደልዩ ንሳቶም ናብ ዝኾነ ይኹን መጋበርያ ከይዶም ክሰግዱን ምስ ማንም ዘርከበ ዲፕሎማሲ ክገብሩ ሓላል ኤርትራ ምስ መሻረፍታ ክትገብር ከላ ግን ከዓብድዮም ዝደልዩ እዚ ኻ እንታይ እዩ ኣካል ናይቲ ኤርትራ ኣይዘለ ተነፂላ ምስ ዓለም ርክብ ዘይብላ
زمدنا زي بالله شركنا زي بالله كتكون يدليتهم نيرو بزي من قديو تحلمناتهم نيرترا قوبيت كان محاز لولاونت إيرترا دفيركا زي زخوني يكون تساقم نغتوت كمون مريتنا إيرترا منزع كاوسيتكا علم بحقي إيرترا كتماقوت كم زي تخل نخقبر زي بالأجنداناتو بيك تايم كون كم زي كل أفكورس إيرترا علم أمينا يكونت نجون ترقاقيا زلا أم نفس أمينا إيرترا لولاونت هاديو قزات وحدنا أنا محلاو نقبتي وين سعودية وين خال عالم تأمن هقرا يكونت إيرترا نفسها تتأمن نفسها تتأمن دي كونس نيرترا زأمنو أبتو زوبا كم معلتنا بزحيم زخود زلو نبزي نسمع يا مسكي ላኪዎች የነ ፈርዖን ቤተሰብ ተላላኪዎች ሄደው ደጅ የጠኑ የነ ዚያድ ባሬ ተላላኪዎች የነ ፈርዖን ቤተሰብ ተላላኪዎች የካርቱም ተላላኪዎች ግንባር ፈጥረው የዛሬ 60 ዓመት ኢትዮጵያን ከባህር በር በማባረር ኢትዮጵያን በእርስ በርስ ግጭት በማዳከም በቀጠናው ትርጉም ያለው ሀገር እንዳትሆን በቀጠናው የአባይን ውሃ እንዳትጠቀም ሲደረግ ነበር። እነሱ በቀጠናው ጥቅማቸውን ለማስከበር ተንቀሳቀሱ። እሺ እናንተ ግን እኮ ኢትዮጵያ አይደለንም ስትሉ ነበር። ኢትዮጵያዊ ለመሆን እንደራደራለን እንጂ እኛ ኢትዮጵያዊ አይደለንም ያለውን ሌንጮን በጣም በልይ ሁኔታ ስትሸልሙት ነበረ። ጋሽ ታዲዮስ ታንቱን ደግሞ እስር ቤት እያማቀቃችሁት ነው። ከናንተ በላይ ጠላት የለንም። ያ مساكيني እንዳጁላ ዝበልዎን ተበሉ ዝኣምኖም ሰብ የለን ብልዕልዮም እዩ ኢትዮጵያ ካባኹም ንላዕሊ ንዓና ትብፅሓና ኢትዮጵያ ካባኻትኩም ንላዕሊ ኢትዮጵያ ንዓና እያ ትብፅሓና ሻዕብያ ድዩ ካልእ ድዩ ምስ ግብፂ ድዩ ምስ ሶማልያ ድዩ ምስ ሱዳን ድዩ ምስ እገለ ድዩ ተመሻጢሩ ረብሓ ናይ ሃገሩ ናይ ህዝቡን ዘወሓሰ እዩ ጅግና ድማ ከምኡ እዩ ዝገብር ብጉልበቱን ካልእ ድማ ካብ ዝኾነ ንረብሑ ክሕግዞ ዝኽእል ዘበለ ይልምን በዓል ንስኻ ካብ ባንዳ እንታይ ትገብሩ ኣለኹም ህዝብኩም ኮይኖም ሃገርኩም ኮይኖም ተፍርሱ ዘለኹም ኢትዮጵያ ንዝብል ህዝቢ ኮይኖም ፋሕፋሕ ትእትዉ ዘለኹም እናበሉ እዮም ዝምልስሉ and I mean we are ኣብ ዘገርም ኩነታት እንዲና ዘለና ነዚ ግን መልሲ እውን ሂቦምሉ ነይሮም ኣብዚ እስከነዚያ ስምዕዋ እዚ ሕጂ ዝተፈላለዩ ሰበስልጣን ናይ ኢትዮጵያ እቲ ናይ ባሕር ሕቶ ኣቦቱ ሃሊ ብዛዕባ እዚ ናይ ፅምዶ ብዝምልከት ግን ናይ ታሪኻውያን ፃዕትና ዝወዳድዎ ዘለዉ ኣብ ስሳታት ዝተጀመረ ዝተበቃ ዕሱባት ኣሰሊፎም ኣፍ ደገ ባሕሪ ከምስእን ዝገበሩና ሕጂ ካቶም ቀደም ኣፍ ደገ ባሕሪ ክንስእን ዘገደዱና ታሪኻውያን ፀላእቲ ብፅምዶ ይመፁ ኣለዎ እሞ ነዚኦም ክንሰብሮም ተዳሊና ኢና ጀሚርና ኣለና ክንብገስ ኢና ዝመልሰና የለን ዳሊት ገለ ዝብል ዝረብ ኣሎ እዚ ከምዚ ኢሉ እንከሎ ገለ ወገናት ተጋሩ ሰበስልጣናት ማለት ኣብቲ ስርዓት እውን ብቐጥታ ዘየለዉ ኣብይ ኣሕመድ ኣብ ትግራይ ከባቢኡን ኣብ ትግራይ ጥራሕ ዘይኮነስ ኣብ ትግራይን ኤርትራን ኣብዚ ከባብን ብርቱዕ ሓደጋ ይመፅእ ኣሎ ዘይተርፍ ኩናት ይመፅእ ኣሎ ህልቂት እዩ ኩናት እዚ ስለዚ ኣብ ሕጂ ኣትሒዝና ተኣኪብና ድምፅና ከነስምዕ ወይ ክንብል ዝተርፈሉ ኩነታት ከነተዓራሪ ይግባአና ገለ ዝብል ምሕፅንታ ከቕርቡን ሰሚዐ በቲ ሓደ ሸነኽ ከም ዝበልካ ፕረዚደንት ኢሳያስ ኣብዚ ከባቢ እዚ ወዲ ሓንቲ ዕንቅፋታት እኳ እንተሎ ግን ቅሶኑ ይብል እዩ ብናይ ውሽጢ ኤርትራ አክቲቪስት ከዓኒ ኣብ ትግራይ ሓንቲ ጥይት ኳ እንድሕሪልና መንግስቲ ኤርትራ ኢዱ ጣሚሩ ኣይክእልን እዩ ዝብል እውን ኣሎ ሕጂ ዳርጋ ቀጥታዊ ኮንፍሮንቴሽን እዩ ዘሎ ኣብ ሰለስተ እዚ ከዓኒ ኣብ ከባቢ ሸራሮ ድሮን ናይ ድሮን ደብዳባ ካይዱ ብልፅግና ኣብቲ ከባቢ ጉድኣት ከም ዘረደን ዝረብ ኣሎ እሞኒ በዚያ ክንሪኣ ምንታን በዚያ ነተሓሓዛ እስከ ከባቢ ሸራሮ መጥቃዕቲ ዝተባሃልቦ ነፈርቲ ድሕሪ ምክያዱ ወተሃደራዊ ኮማንድ ሰራዊት ትግራይ ፅውፃ ኣኼባ ከም ዘካየደ ተገሊፆም ሓይሊ ኣየር ኢትዮጵያ ኣብ ትግራይ ኣብ ጥቓ ከተማ ሸራሮ ካይድዎ ዝተባሃለ መጥቃዕቲ ድሮን ኣብ ላዕሊ ሓይልታት ፀጥታ ትግራይ ጉድኣት ከም ዘብፅሕ ዓለም ለኸ ሚድያታት ከይተረፋ ፀብፂቦን እየን ኣብ ዝቐረበ ዋነቲ ብጀነራል ታደሰ ወረደ ዝምራሕ ግዛዊ ምምሕዳር ኣልጊሱ ስልጣን ዝተቆፃፀረ ብዶክተር ደብረፅዮን ገብረ ሚካኤል ዝምራሕ ጉጅለ ትማለ ማስዮ ኣብ ዘርግሖ መግለፂ እቲ መጥቃዕቲ ድሮን ዕለታዊ ስራሕቶም ንምስራሕ ኣብ ምንቅስቃስ ኣብ ላዕሊ ዝነበሩ ኣባላት ሰራዊት ሓደጋ ሞትን መቆሰልትን ከም ዘውረደ ረጋጊፁ እዮም እዚ ተግባር እዚ ንስምምዕነት ፕሪቶሪያ ዝተሓሰብ ምዃኑ እውን ወሲኹ ሓቢሩ ብዛዕባ እዚ ጉዳይ ድሂቡ ካብ ወገን ፌደራል መንግስቲ ዛጊድ ዝተባሃለ ነገር የለን ገለገለ ተቃውምቲ ሕወሓት ዝኾኑ ነጠፍቲ ማሕበራዊ መራኸቢ ኣቐዲሞም ምንቅስቃስ ሰራዊት ትግራይ ኣብቲ ከባቢ ከም ዘሎ ቀዲሞም ብምፅሓፎም ነቲ መጥቃዕቲ ክፍፀም ከም ጠንቂ ምክንያት ብምግባር ዛዕባ ኮይኑ ከም ዝወዓለ ብወገን ሕወሓት ክስ ቀሪቡ እዩ መንግስቲ ፌደራል ድሕሪ መረፃ ብልዕሊ ሕወሓት ስጉምቲ ንምውሳድ ኣብ ትግራይ ኩናት ንምኽፋት ድልው ከም
ከምዘሎ ገለገለ ምሁራትን ተንተንትን ኣብ ዝተፈላለዩ ማዕከናት ዜና ክገልጹ ምጽናሖም ዝፍለጥ እዮም። ህወሓት ከካይዶም ዝጸንሐ ተግባራትን ክወስዶም ዝጸንሐ ፖለቲካውን ጸጥታውን ስጉምታትን ኣብ ውድብ ብልጽግና ዓብይ ጉዳይ ኮይኑ ኣብ ማሕበራት ጸጥታን ትካላት ድሕነትን ክዝረበሉን ክመያየጥሉን ከም ዝጸንሑ نغزل هج እቲ ኩናት ኦኬ ኢትዮጵያ ኩናት ክሽከም ኣይትኽእልን ኣብ ዘሎ ውሽጣዊ ቁርራውን ናይ ቁጠባ ፀገማትን ይበሃል ግን ከምኡ ኢላ ክትፅንሕ ትኽእል እያ ዘይተርፍ ኩናት ዝመስል ኣለዎ ከዓ ዝብሉ ወገናት ኣለዎ ምንቅስቓስ ናይ ሰራዊት ካብና ብን ከዓ ከም ዘለውን ይረአይ ዝብሉውን ኣለዎ እሞ ነዚ ከመይ ትንግሞ መጀመርያ እቲ ሓሳብ እታ ናይ ቀደም ቴምፕሌት ኣላ ናይ ቀደም ዘረባታት ናይ መሳፍንቲ ኢትዮጵያን መንግስታት ኢትዮጵያን ዝብልዋ ንስኻ ከምዚ ኢትዮጵያ ዘይተገደበ ዶባት ከም ዘለዋ ገይሮም እዮም ዝቆፅሩዋ ስለዚ መወዳእቱ ኣብይ ዶብ ናይ ኢትዮጵያ ተይልካ ዳርጋ መወዳእታ እውን የብሉን ሓሳብ ከም ኣፈ ታሪክ ብዙሕ ስለ ዝምልከቱ ኣብቲ ኦራል ሂስትሪ ከም ዝመፆም እቲ ዶባቶም ከስፍሕዎ ትርእዮም ኢኻ ሓሳብ ካብ ኢየሩሳሌም ክሳብ ዳርሳሌም ዶባትና ዝበሃል ኣሎ ኢየሩሳሌም ብሰሜን ክኸውን ከሎ ዳርሰላም ከዓ ደቡብ ኣብ ታንዛንያ ማለት እዩ ስለዚ ነዚ ቴምፕሌት እዚ እናልዓልካ ከም ሓቂ ንኽተምስል ምፍታን እዚ እቲ ቀደም ዝፈሸለ ዓይነት ተሓሳስባን ኣዘራርባን እዩ ክበሃል ይከኣል እዩ ካልኣይ ታሪካውያን ፀላትካ ዝበሃሉ ኣለዉ ብተደጋጋሚ ዝመፁ ማለት እዮም ታሪካውያን ፀላቲ ዝብለዎም ንሳቶም ኤርትራ ግብፂ ቱርኪ ማለት እዮም እዚ ዘረባታት እዚ ኣገይን ካብቲ ናይ መሳፍንቲ ናይ ሓበሻ ናይ ከበሳታት ኢትዮጵያ ብፍላይ ከዓ ካብ ትግራይን ካብ ኣምሓራን ዝመፅእ ኣዘራርባ ናይ ቀደም እዩ እሱኻ እንታይ እዩ ከም ዝበልኩኻ ዶባትና ብርእሶም እዮም ዘውስንዎ ካብ ዓዲ ከለ ክሳብ ዓዲ ከለ እዩ ስለዚ ኣብ ዘለኻዮ ሰዓት ኣብ ትኽእለሉ ግዜኻ ወሪርካ ዘሚትካ ኣገቢርካ ነዚ ህዝብታት እዚ ሳብጀክት ናትካ ናይ ምግባር ፈተነታት ነይሩ እዩ ግን እዚኣቶም ነዛ ሕጂ ዘላ ኢትዮጵያ ድዮም ዝውክሉ ነይሮም ወይስ ንንቲ ናቶም መስፍናዊ ስርዓት ኣብቲ ከበሳታት ናይ ዝነበሩ ከባቢታት እዩ እዚ ኣብ ዓብዪ ሕቶ ብዝኾነ ከም ንሪኦ ዘለና ኣብዚ ሓልፍ ኢልና ንእሽተይ ከነስማዓኩም ሲቲ ስቴት ኮይና እያ ፀኒሓ ማለት እዩ ሲቲ ስቴት ኦኬ ሕጂ እንታይ ክንርኢ ደሊና ኢና እቲ ዘሎ ኩነታት ናበይ ገፁ ክኸይድ ይኽእል እንታይ ክገብሩ ይኽእሉ ንዓታቶም ዝተርፍ ኮይኑ ኣብ ጉዳይ ናይ ኤርትራን ናይ ግብፅን ግን እቲ ብልፅግና ዝያዳ ኣተኩሮ እዩ ዘለዎ ጉዳይ ናይ ቀይ ባሕሪ ድማ ከምዚ ዝብልዎ ፀንሑ ብዝሰፍሐ መንገዲ እዮም ዝቕፅልዎ ዘለዉ እቲ ጎስጓስ ናይ ፕሮፓጋንዳ ባህር በር አልባነት ምክንያት ብሔራዊ ጥቅሟና ብሔራዊ ደህንነቱ አደጋ ውስጥ የገባውና ከሁሉ በላይ ደግሞ የውጭና ገቢ ንግዷ በሌሎች በጎ ፍቃድና ችሮታ ላይ የተመሰረተባት ኢትዮጵያ በአንድ ወቅት የባህር በር ባለቤትና ግዙፍ የባህር ኃይል ኮሌጅ የነበራት ሀገር እንደነበረች ታሪካዊ ዶሴዎች ሕያው ምስክር ናቸው። ኢትዮጵያ በተለያዩ ከዜላ የሚባለው አካባቢ የሶማሊያ አካባቢ ከነበሩት በርበራን ጨምሮ ከዛ በኋላ ደግሞ ወደ አሰብና ምጽዋ አካባቢ የባህር በርን ኢንጆይ ያደረገች በደንብ እየተጠቀመች የነበረች ሀገር ናት። ያ ብቻ አይደለም። ሌላው ቀርቶ አሁን ላይ ተቃዋሚ ሆነው የተነሱት እነ ግብጽና መሰሎች ሀገሮች የዛኔ ሀገር ሆነው ባልቆሙበት ሰዓት ኢትዮጵያ በ1950ዎች ውስጥ የባህር ኃይል ኮሌጅ አስመራ ላይ ከፍታ ከእንግሊዝ ጋር ከሌሎች ትላላቅ ሀገሮች ጋራ ልምድ የምትለዋወጥበት እርከንና ደረጃ ላይ የነበረች ሀገር ናት። ካንትሪዎ ዘለኹም ዝኻ ሓረካብቶም ነቲ አጀንዳ ባሕሪን ጉዳይ ናይ ግብፅን ቀዳማይ ስርሑን ተልእኹን ገይሩ ዝወሰዶ እዩ ስለዚ ካብቲ ፅንፅዋይ ከይወፀ ከምቲ ኣቶ ዓብድርሕማን ክብሎ ዝፀንሐ ብሃሸም ክብሎ ዝፀንሐ ናይ መዓስዩ ዘይላ ማእስዮም ዝጥቀሙሉ ነይሮም ጅቡቲ ማእስዮም ዝጥቀሙሉ ነይሮም ዓሰብ ከማእስዮም ዝጥቀሙሉ ነይሮም ዓሰብ ባፅዕ ከማእስዮም ዝጥቀሙሉ ነይሮም እዚ ዝገብሮ ዘሎ ዛንታ ን200 ዓመት ከይቋረፁ ዝጥቀሙሉ ዝነበሩ ወይ ን200 ዓመት ከይቋረፁ ዝጥቀሙሉ ዘለዉ ይመስል ለካስ እታ ባፅዕን ዓሰብን ዝብላ ዘላ ኣብ 50ታት ናይ ኤርትራ ኮሌጃት ወይ ናይ ኤርትራ ሊያን ተሰርሑ ኣብ ደገ ነይሩ ወይ እንግሊዝ ቋፀሩ ኣብ ደገ ነይሩ እንግሊዝ ንጥቕሚ ኢሉ ዝፈጠሮ ገለ ኢንፍራስትራክቸር ወይ ኮሌጅ ነይሩ ክኸውን ይኽእል ናይ ሓይሊ ባሕሪ ኣይደኖ ኢትዮጵያ ግን ኣይኮነን ኮሌጅ ናይ ሓይሊ ባሕሪ ክትከፍት ቤት ትምህርቲ ናይ ቀዳማይ ኣዚለ ክትከፍት እውን ዓቕሚ ነበራን በቲ ዝነበረ ድኽነትን ሽግርን ስለዚ ኣብ ኤርትራ ዝነበረ ትሕተ ቅርፂ ኣብ ኤርትራ መግዛእታዊ ሓይልታት ዝፈጠርዎ ንዑ ተጠቂማ በቋራጭ ሃብቲ ስለ ዝተዋህባ በቋራጭ ዝተሰርሐት ሃገር ስለ ዝተረከቡ ልክዕ ከምዚ ገዛ ኣብነት ክበኩም ኣብ 99 2000 ዝነበረ ግዜ
ኤርትራውያን ካብ ኢትዮጵያ ክስጎጉ ከለዉ ሕብሪ ዓይንኹም ተሳይበለና ተባሂሎም ክስጎጉ ከለዉ ገዛውቶም ገዲፎም እዮም ከይዶም ገለገለ ኢትዮጵያውያን ሽዑ ዝተሰርሐ ገዛ ዝተወደ ቪላ መፍትሒ ተቐቢሎም እዮም ምክንያቱ እቶም ኤርትራውያን ብግፍዒ ስለ ተወሰዱ ተወሪሩ እቲ ገዛውቲ ናቶም ናይ ብዙሓት ተወሲዱ እዩ ልክዕ ከምኡ እዚኦም ድማ ጥልያን ንነብሱ ኢሉ ዝሰርሓ ንነብሱ ኢሉ ክሰርሓ ከሎ ግን ጥልያን ለተሰይ 20,000 ሰብ ወይ 50,000 ነይሮሞ ክንብል ንኽእል ኢና ኩሉ እቲ ኣብ ኤርትራ ተሰሪሑ ዘሎ ህንፃ ጉልበትን ረሃፅን ደምን ፀጋታትን ናይ ኤርትራ ይሰርሕዎ ስለዚ ኣስመራ ትገለ ናይ ጥልያን ዝሰርሖ ክብሉ ከለዉ እውን ክንጥንቀቕ እዩ ዘለና ኤርትራውያን እዮም ሰሪሖሞ ድምሉ ኤርትራውያን እዮም ሰሪሖሞ ረሃፅ ናይ ኤርትራውያን እዩ ሃብቲ ናይ ኤርትራውያን ጥልያን ካብ ጥልያን ገንዘብ ኣምፂኡ ኢንቨስት ኣይገበረን ካብ ኤርትራ ወሲዱ ዝሰርቆ ዝነበረ ብማለስ እዩ ዝሰርሕ ነይሩ ስለዚ ገንዘብ ኣብኡ ዝፈሰሰ ናይ ኤርትራ ንብረት ኣብኡ ዝኣቱ ዝነበረ ኤርትራ ዝሰርሖ ዝነበረ ኤርትራዊ ሜቢ ሓደ ጆሜትራ ኢንጂነር ናይ ጥልያን ነይሮም ርግፅ ግን እቲ ጉልበት ንዑ ዝሰርሕ ዝነበረ ጉልበት ኤርትራዊ እዩ ስለዚ ንብረት ኤርትራዊ እዩ ኩሉ እዚ ጉልበት ናይ ኤርትራ ውስጥ ዝሰርሐ ንብረት ወሲዶም እንግሊዝ ስለ ዘረከበቶም እቲ ሃገር ብኣቋራጭ ሃብታም ገይሮም ነቲ ሃይለ ስላሴ ሃብታም ከተማን ሃብታም ሃገርን ኣፍ ደገ ባሕሪ ዘለዋ ኩሉ ዘለዋ ሂቦም ኣይም ሹር ሃይለ ስላሴ ክንደይ ዓመት ከይደቀሰ ከም ዝተሓጎሰ ምክንያቱ ካብታ ቀዳማይቲ መዓልቲ ጀሚሩ እዩ ንብረት ክዛረገ ንቤተ መንግስቲ ናቱ ክጓሪ ጀሚሩ ምክንያቱ ኣስመራ ፒኮቤሎ እያ ነይራ ሽዑ እዚ ካብ ኣስመራ ዘድልዮ ቴክኖሎጂታት ኣብ ኣስመራ ከማን ርእሰ ከተሙ ዘይቀየራ ኣነ ይግረም እየ ዘሎ ዓልዎ ፍርሂ እዩ ዝኾን because ኣስመራ was so beautiful back then ኣስመራ እዚ ፅቡቅ ከተማ እዩ ነይሩ ኣብቲ ግዜ እቲ ኣብ ኣፍሪካ ካብቶም ዝበለፁ ከተማታት ዝሰልጠኑ ዝማዕበሉ ከተማታትን እዩ ነይሩ ስለዚ ንዑ ወሲዱ እዚ ትሪእዎ ዘለኹም እዚ ፈላጢ ኢሎም ዝቐሪቡ ዘሎ ናይ ኤርትራ ፀጋታት ተረኪቡ ኮሌጅ ነበረና ኢና ባዕሉ ዝሃነፀ ይመስልን እዚ ገለ ነገር ሃኒፁ ወይ ገለ ነገር ዝፈጠረ ይመስል ባሕሪ ዝነበረ ቅድሚ ካልኦት ሃገራት ወህም ያ ወህም የቆጥዑኻ እኮ ማለት ክትቁጣዕ ኣይደልን ዲኻ ግን የቆጥዑኻ እዮም ዞም ሰባት እዚኣቶም ኣብዘይ በዓል ካሉ ኣብዘይ ስራሕ ካሉ ኣብዘይ ረሃፅ ካሉ ቦታ መፂኻ ናተይ ነይሩ ኢልካ ፈጠጥ ኢልካ ክትሕሱ ከለኻ እውን ነፍሱ ዝኻለ ቁጣዒ ዝፈጥረልካ hosted by Egyptian President Abdel Fattah al-Sisi. The two leaders discussed bilateral economic cooperation, Horn of Africa security, Red Sea stability, and East African developments. Ethiopian observers see this meeting as another step in deepening alignment between Cairo and Asmara, aimed at isolating Addis Ababa and blocking Ethiopia's legitimate quest for sea access. This is not their first encounter. Isaias Afwerki and al-Sisi have met multiple times over the years. Hanti zaraballa cry baby ዝብልዋ ዘሎ ስቂልኩም ብኸዩ ጥራይና ንብሎም ንሕና ብዙሕ ክንብሎም ኣይንኽእልና ስለዚ ገለ ቁሩብ ሳመሪ ክንርኢ ናይ 3 መዓልቲ ናይ ስቴት ቪዚት ኣብኡ ይገብር ከም ዘሎ ምናልባት ብዙሓት ኣይጠቕስዋን እዮም ዘለዉ ግን there might be also some kind of ምስ ኣሜሪካ ርክብ እውን ክህሉ ክእል ይኸውን እዩ ምክንያቱ ስቲል ምስ ኣሜሪካ ዝግበር ዘሎ ኩነታት እውን ስለ ዘሎ እዚ 3 መዓልቲ 5 መዓልቲ ክበሃል ከሎ ናብቲ ሃገር ጥራይ ኣይመስለንን there might be other things behind the scene so ንሱ እውን ኣብ ግምት ኢኻ ንኩሉ ኩሉ ብዙሕ ስራሕ ክስራሓሉ ዝኽእል ጉዕዞ ከም ዝኾነ ምርዳእ የድሊ ኣብ መንጎ ፕሬዚደንት ኢሳያስን ፕሬዚደንት ናይ ግብፂ ዓብደልፈታሕ አልሲሲን ዝኸይድ ዘሎ ዝምድና ግን ንብልፅግና ብዘይ ልቦም ብዘይ መዓልቶም ክእርጎም ቀሪቡ ዘሎ እዩ strategic alliance ኢሎም መግረም the meeting focuses on security and trade widely seen as a move to solidify a joint front against Ethiopia's growing regional influence you have no regional influence boys people ተረጋጉ ኤርትራን ግብፅን ዝገብርዎ ዘለዉ ዝምድና ኤርትራን ግብፅን ዝገብርዎ ዘለዉ ባዕሎም ይነግሮም ኣሎ ስትራቴጂካዊ ርክብ ይብሉ ትሩ ስትራቴጂካዊ ርክብ ምዃኑ ይፈልጥዎ እዮም እቲ ክልቲኦም ዝገብርዎ ዘለዉ ድማ ንናይ ኢትዮጵያ ናይ ምስዕፋሕ ሕልሚ ቀታሊ እዩ ትኽክል ናይ ምስዕፋሕ ሕልሚ ናይ ፅልዋ ኣብቲ ዞባ ከም ድሌተ ክገብር ዕንደራ ክገብር ከምዚ ክገብር ዝብል ኖ ዌይ ዕድል ዝበሃል ዝቦም ኣይኮነን ስለዚ ቼክ ሜት እዩ ዝበሃል እዚ ቼክ ዝኾኑ ኣለዉ ናብ ዝኸዱ ወይ የብሎምን ኣብዚኣ ጉዳይ እዚኣ ኤርትራ ታዛ ዓብየ ቼክ ሜት ንኢትዮጵያ ምስ ግብፂ እያ ክትገብራ ትኽእል ምክንያቱ ግብፂ ንኢትዮጵያ ምቁፅፃር ከይደቀሱ ለይትን መዓልቲ እንዳሓስብዎ ሓሳብ ተሎ ንኢትዮጵያ ከመይ ጌርና ንቕርቅራ እዩ ኤርትራ ድማ እቲ ዝበለፀ ካርዲ እያ ሒዛትሎም ትመፅእ ኣላ ምክንያቱ ኣብ ኤርትራ ዘለዎም ሕልምታት ብፍላይ ክንቅፅል ኢና ኣብዚ ብዝኾነ ኣብ ኩሉ እንተሪኢኻ countering Ethiopia ንምቕርቃር ዝግበር ዘሎ እዩ maritime control both nations to operationalize a maritime transport pact with Egypt potentially investing in upgrading Eritrea's
كل تزبلو زلو أبو دب عصب يكون أبي إرترا أبو دباتنا تا بس عن قلملن جبس ينفس قبريا حرر بلو وجبس قبريا تواص عنا يعني إحنا مريضنا لنا زواص عنا زتعملنا زدلينا نفلت سباتنا سلزي يس بس جبس شركنا نقبرينا بالسعودية شركنا نقبرينا مستليان شركنا نقبرينا and what are you gonna do تاك قبرو تقولوا nothing so انتاك بلكم إليه حسدنا وي كم زصلي قال خي مسلكم وي حرقانا توم سلازلنا يكونن إيرترا لولاوي تاغريا لولاوي تاغر ማለት ድማ لولاو ውሳነ ክትወስን ትኽእል እያ ምስ ግብፂ ዝምድና ክትገብር ተደልያ yes of course absolutely of course ምስ سعوديا ክትገብር ተኾይና ምስ ግብፂ ክትገብር ምስ ጣልያን ክትገብር ተኾይና fantastic how is this a problem ናይ ኢትዮጵያ ፀገም ዝኸውን ኤርትራ ምስ ዘለ ተኽሰርሕ ትኽእል ሃገር እያ وشلة كمان تسرح تغلط يفلنا هنا نبدلنا هنا وشلة تسرح تودي لنا غلطيفو نابسرحنا معبالن تبصعو دونغينا هنا نبدلنا هنا إرترا كالاي بيم عدل تواهيبهم يافدق بحر مس إرترا لولاونة إرترا أخبيرهم نكسرحو 3 عام توصيد لهم أي سرحو كالود نخي سرحو دم عنك فاتكو قبريهم تنهم سافج تاتون كسرحو زخولي كونن نجبت كمان بجنزبان هاي سرحو تقمي جيرهم قوم شيتنا أشكالها لسقاطو لالو نعاب عدايت يوم ما معاد عدان عندي دانجيران زوده بناتاس في حتى زلا نعقدي فوم بربرا خدي حسب الله and by the way بربرا انفستو قبر خلو لولاونت كيف لتكخسر كنت كام سقما ينبرا كان سوماليا ويلكم الى مامي 19% بركنايتينا بربرا ورب جزيوم نيرم يمس امارات كوين ገንዘብ ስለደይ ብሉ በጃኻ ይመራት ገንዘበይ ሃበንስ ካብ ዓል خسر ሓይሉ ገንዘብ ወሲዱ አቡ ግን ትግራይ ፊዎ ይባል ስለዚህ ኢንቨስት ክገብር ወን ድሌት የብሉን ዓቅሚ የብሉን ግን ድራማ ትገብር ነቶም ካልኦት መጽዮም ነታፍ ደገ ባሕሪ ክወስድልን በዓል ይመራት አጀንዳ ተፈጥሮሎም ከም ንሪዮ ዘለና ድማ ናይ ኤርትራ ምንቅስቃስ በብዙሕ መንገዲ እዮም በማይክሮስኮፕ እዮም ዝጥምትዎ ዘለው and yeah I mean እቲ ዝበሃል ዘሎ ነገር ክንሪኦ ከለና ናይ ኤርትራ ጽቡቕ ነገር እዩ ኤርትራ ድማ ነቲ ኩነታት ክትጥቀመሉ ኣለዋ እዚ ዘረባ ናይ ቀይ ባሕሪ ንጥምቶ ዘለና ወይ ንዛረበ ዘለና ኣብ እንታይ ዝበለ መድረኽ እዩ ዝያዳ ዝዝረብ ዘሎ ፕሬዚደንት ናይ ግብፂ ፕሬዚደንት ናይ ኤርትራ ንግብፂ ከይዱ ዘሎ ሕጂ ብዘጋጠመ ኩነታት ዶብ ናይ ኤርትራን ኢትዮጵያን ድሮናት ይሃርማ ስለ ዘለዋ ብልፅግና እንደራ ጀሚሩ ስለ ዘሎ ከምኡ ገይሮም እዮም ናይ ብልፅግና ካድረታት ብብዝሒ ዝፅሕፉ ዘለው ንዓታቶም ኣይትስምዑ ክብለኩም ኢለ this has nothing to do with them እዚ ጉዳይ እዚ ናይ ቀደም ስኬጁል ድዩ ክልቲአን ሃገራት ድማ ዘለወን ሽርክነት ጽቡቕ ገይረን ፈሊጠን ዘለዋ ናበይ ይኸዱ እንታይ ይገብሩ እንታይ ይፈጥሩ ተረዲዎም ዝኸዱ ዘለው ስለ ዝኾኑ let's not worry a lot about that at the same time ብልፅግና ሓድሽ ተቃወምቲ ዲና ክንብሎም ወይስ ዕሱባት ዲና ክንብሎም ሓደሽቲ ሰብ አጀንዳ ዲና ክንብሎም በላዕቲ ውዳቕ ዲና ክንብሎም ለንቀነ ዝረአዩ ገለ ተቃወምቲ ዝመስሉ መፅኦም ኣለው I'm going to give you one video ካባቶም ዝመፀ ለንቀነ ገለ ስፖትላይት ይህብዎም ኣለው I really don't understand እንታይ እቲ ዕላማ ናይዚኦም ሓይልታት ብልፅግና በዚኦም ገይሩሲ ፖለቲካ ክቕይር ዲ ዝሓስብ ዘሎ ኣብ ኤርትራ ኮንደኾን ገለ ናይ ተቃውሞ መንፈስ ስለ ዘሎሲ ኤርትራውያን ምሳይ ኣብ ጎነይ ክዓስሉለይ ይኽእሉ ኢሉ ዲ ዝሓስብ ዘሎ ዝኾነ ከምዚ ካብቲ ብሉ ሬቮሉሽን ዝብልዎ ዝነበሩ ናብ ግሪን ሬቮሉሽን ዝብል ሽም ወሲዶም ዘለው ሓይልታት ኣለው ከሪአኩም ናታቶም ኣብ ሶሻል ሚድያ ሸንኮለል የብልዎም ኣለው ገለ ብእንግሊሽ ወይ ብዛዕባ ቀይ ባሕሪ እውን ሓቲቶሞም ቀይ ባሕሪ ብንካን ሃባን ክንህብ ንኽእል ኢና ገለ ዝብሉ ሰሚዐ ኣለኹ where are they give me a second ደልየ ክረኽበልኩም The first question was about the name and what has to do with revolution. I understand. Look, in Eritrea, the life and the way the people are living is almost destroyed. And we think that the green color has a lot to do with strength, with youth, at the same time with hope. So we hope a green future for our people. And the life has to start again and to come to life. That's why we hope that the future of Eritrea to be green. This is the first part. The second thing, if you see, we have the blue revolution, and this is the green revolution, and they both come from the flag. So እዚኣቶም ኣነ ርእዮም ኣይፈልጥን እየ እንታዮም እንታይ ዓይነት ተቃወምቲዮም ወይስ እንታይ ዝኾኑ ሰባት እዮም ኣይፈልጥን እየ ከም ትሪእዎ ዘለኹም ቀጠልያ ዝብል ሽም ሒዝና መፂና
يزبل زلو كاب بزلو بريس كونفرنس يلوم يوم أساسا መንግስት በኃይል ከስልጣን ለብላብላይ ሎም ያምጽኦም ማለው እጂ ቀጠልያ ንኤርትራ ተስፋ ንክኾና ኢና ሕብሪ ቀጠልያ መሪፅና ይብላሎ ቀፂሉ ድማ ኣብ ኤርትራ ዘሎ ሲስተም ቀይርና ወላ እውን ናይ ኣፍደገ ባሕሪ ዲስካሽንስ እውን ምስ ኢትዮጵያ ክንዘራረብ ንኽእል ኢና ብእንካን ሃባን ኣብዚ እውን ኣለኩም በአምሓርኛ ካልእ ከምኡ ይገይሩ አብዮት ፖለቲካዊ ፕሮጀክት ይፋ ሆነ ለገለልተኝነት ደርጓል። ከዚህ እይታ በመነሳት የአረንጓዴው አብዮት ፕሮጀክት እውነተኛ ብሔራዊ መረጋጋት ፍትህ የአረንጓዴው አብዮት ፖለቲካዊ አስተሳሰብ በጋራ ጥቅሞች ላይ በመመስረት ዓለም አቀፍ ስምምነቶች ባይኖር እንኳን መፍጠር አለ። ለሁለቱም ሀገራት የጋራ የኢኮኖሚያዊ ጥቅምና የወደቦቹ መዘጋት አሊያም አገልግሎት አለመስጠት ምን ይጠቀማል? አስተዳደሮች ከፍተኛ ደረጃ ከም ትሪእዎም ዘለኹም ኣብዚ እውን the Eritrean Youth Movement for Unity and Justice ኩለን ተንቃላት ተጠቂሞም ለንበሉ ሕጂኻ ብሕፅሮተ ቃት EYMUJ ገለ ክኸውን ማለት እዩ I don't know ብዝኾነ ኣንቢልት ሓድሽ ባንዴራን ሓድሽ ኩነ ፖለቲካዊ ኩነታትን ኣብ ሕቑፊ ብልፅግና ኣብ ቢያቲ ናይ ብልፅግና ኣብ ዳስ ናይ ብልፅግና ኣፍሊጦም ኣለዉ ማለት እዩ ኮንግረስ ናቶም ኣዲስ ኣበባ ቅንዕ ይብሉ ኣለዉ مچم عبد الجخل نخمان أبزينا خلنا نخمان كن سمع زي قالنا يو لأنه كمي تقداي دعنني يقول goal of the movement so fresh perspective دحرينا سلاسان قلنا عمل تعري حدش fresh سخونة أتحساسبة حزنين عن غرب زلنا to address Eritrea's ongoing crisis نزلوا كنتاتنا إيرترانا مغيار يمزولو زلوا I mean تقداي كم استوداي تنوغرام دي خوينو إيرترا مس أمريكا سقم سلزنا براي تقاومون قلن كل زخيد نيرو أمريكا زي بلو تقاومون قن ترقم كم زي بلو خزنوغرام دي دير لخوينو ويسا زينا بس حمن السنو قلن قريفنا تبلو دلغم نيا إيرترا كنتات كن قلت سينا من مخانو زي تفلت سبيو مخا نلو لاونت إيرترا كده فريا نزبل زلو حيلي أب حقفنا تخوينيو أبي إيرترا تبونا غير كم سيز بلا نازلو ده قرمي متي حنقولهم ساكن ليه كم زي صرح بس يخطفلت addressing internal marginalization أو وش تعدي أبزيالاتكم جيت له the movement highlights that decades of political imbalance have marginalized large segments of society, particularly the Eritrean Muslim community, and argues that the true stability requires resolving again أبيرترا زلو منقسي بزدال خاخت قصة خليخة أبتك أبيرترا نزلو هزبقن نتحادى لأتحادى يريئي الكام كتقصة يتخلني I mean as simple as that ሓደ ህዝቢ ልዕሊ ካልኦት ህዝቢ ሓለፋ ኣለዎ ብሓለፋ ይርዮ ኢልካ ክትዛረበሉ ብኸመ ክኽሰት ዝኽእል መንግስቲ ይኮነን ስለዚ እንተ ካልእ ንሰብ ብድሌትካ ክትነቕፎን ክትከሶን ስለትኽእል ስለምንታይ ከምኡ ኢልካ ስለምንታይ ከምኡ ጌርካ ዝበሃል ነገር የለን በዚ ናይ ኣድልዎ ግን ክትከሶ ትኽእል ነገር ኣይኮነን ምክንያቱ እቲ ፀገም ነቲ ህዝቢ ማዕረ እዩ እተን ዝርከበን ፀጋታት ድማ ማዕረ እዚ ክብለኩም ከለኹ ሳክት ኣነ ንኸጋንን ኢለ ነቲ መንግስቲ ክከላኸለሉ ኢለ ኣይኮንኩን ናይ ዩኤን ሪፖርት ክበክም ስለ ዝኾንከ ብሓፈሻ ኣብዚ ሞተት ጉዳዮም ዝጎዩ ዘለዉ ብዚ ከም ትሪእዎም ዘለኹም ንባሕሪ እውን ክንበኩም ኢና ልኡላውነትና ብዝኸብር ብላብላ ይብሉ ኣለዉ መን ኢኻ ስኻ ኣብ ባሕሪ ክትብን ክትገድፍን ምክንያቱ ኣብ ኣዲስ ኣበባ ዘሎ ኣብ ደገ ባሕሪ ብንካን ሃባን ብሕጋዊ መንገዲ ብዓለም ለኻዊ ሕጊ ክገብር ተዝኾን ዝኸልከለ የለን ጅብትሎ ካልእ ኣሎ ልኡላውነት ክደፍር እዩ ዘሊ ዘሎ ይግዳስ ኣብ ሕቑፉ ናቱ መኣዲ እናበላዕካ ፍሉይ ነገር ክትገብር ኣይንፅበካን ኢና budget ون حجزونا قال زبل ونير وقت حد فيديو عن كالك زي خريكم access to stance on the Ethiopia and sea access can't have the movement explicitly supports Ethiopia's right to access the sea through Eritrean ports, arguing that mutual port utilization serves the economic interests and regional stability of both nations rather than keeping the ports idle. So بزعبا قداينا بحر كون كله دما بكاني بحرنا مسانا خوين كتقاملو تخليهم كلتو حزب كتقاملو دما صقام يبلناني بلالو ግርም ባዛዘር ባዚያሲ ለካስ እዚያ ነዚያ ዝፈልጥ ተሳይኒው ዝኹሉ ፀገማት ፍጠር ዘሎ ኣብ ደገ ባሕሪ መን ኣይጠቀሙሉ ኢልዎ ንሳቶም ዝደልዩ ዘለዉ ልኡላዊ ኣፍ ደገ ባሕሪ ኢና እንደለና ይብሉ ግን ናይ ልኡላውነት ትርጉም እንተዝህልወካ ዝርዳእካ ኣዲስ ኣበባ ኸይድካ ኣብ ሕጂ ደረጃ ኣዲስ ኣበባ ኸይድካ ምስ ብልፅግና ኣይትመክርን ኢኻ ናይ ልኡላውነት መረዳእታ ዘለዎ ሰብ ዝገብሮ ኣይኮነን ግን እቲ ዘሎ ኩነታት ንሱ እዩ ብዝኾነ ኣብ ጉዳይ ናይ ትግራይ ምልስ ኢልና ንእሽተይ ተዛሪብና ክንሰግር ኢና ኣብ መንጎ 13 ከቢድ ፍሕፍሕ ተፈጢሩ ከም ዘሎ ተፈሊጡ መን እዩ ምሽጥር ኣውፂኡ ነደብዳብ ድሮን ምክንያት ዝኾነ ዝብል ዓብዪ ሕቶ ብኣባላት 13 ከም ዝተላዕለ እንትግለጽ ንኣባላት ተዳሎ ዝብል ትእዛዝ ብኣባላት ክናፈስ ይኽእል እዩ እቲ ግዳጅና ንሱዳን ምዃኑ ግን ካብ ኣመራርሓ ወፃኢ ካልእ ኣይፈልጦን ስለዚ መን ኣውፂእዎ
ዝብል ዓብይ ዛዕባ ኮይኑ ከም ዘሎን ንምኽንያት እቲ ደብዳቤ ብሰንኪ ዝወፀ ወታደራዊ ሓበሬታ ምዃኑ ተገሊጹ ከም ትሪእዎ ዘለኹም ጉዳይ ናይ ትግራይ ኣገይን ኣገዳሲ እዩ እቲ ምስጢር ብኸመይ ወፅዩ መን እዩ ዝነግር ዘሎ ትግራይ ብዙሕ ነገር ኣብ ውሽጦም ክፀሪ ዘለዎ ነገር ኣለዎም ሓደ ካብቲ ዓብ ብድሆ ኮይንዎም ዘሎ ድማ ንሱ እዩ ምክንያቱ እቲ ብልፅግና ምስቲ ልሕሉሕ ኣካይዳናቱ ከም ድሌቱ ምስጢር ካብ ውሽጡ ክረክብ ይኽእል ስለ ዘሎ ነቲ ዘሎ ሲስተም እና ነቲ ብኮና ተጠቀመ ልሕሉሕ ስለያናቱ ኣብ ውሽጦም ኣትዩ ክንዱ ክገብራ ይምኻለን ግን ኣብ ውሽጦም ዘይፀረዩ ኢንፋክት ሓደ ካብቶም ተጋሩ ብናይ ተጋሩ ቃንዛ ዝሕጎሱ ተጋሩ ተፈጢሮም በምህላዎም ኣዝዩ ዘስደምም ክብል ሰሚዐ ኣለኹ ምክንያቱ እቲ ዘጋጠመ ኣጋጢሙሎ ግን እንተወሓደ ቃንዛ ናይ ህዝቢ ካስ ኣይስማዓካን ዝቕተል ዘሎ መንእሰይ ትግራዋይ እዩ ዝቐትል ዘሎ ድማ ተትማሊ በዲሉካ ንህዝቢ ትግራይ በዲሉ ዝነበረ ሕጂ ድማ ዕፅዋን ክባን ገይሩ ነቲ ህዝቢ ዘሳቅ ዘሎ ንሱ እዩ ስለዚ እንታይ ስለተቀየረ ኢኻ ብፍሉይ ፍቅርን ሓለፋን ንዑ ክትገብር ትፍትን ዘለካ እናበሉ ዝዛረቡ ዘለዉ እዮም ብሓፈሻ ጉዳይ ናይ ትግራይ ክብድ ዝበለ ደረጃ እናኾነ ዝመፅእ ዘሎ ብዓብይቲ ኢትዮጵያ እውን ኣብ ከቢድ ድስቅልቅል ዝበለኒ ዘሎ ግን ሕጂታ ናይ ካልእ ሞር ናብ ትግራይ ፎከስ ዝገበረ ኣካይዳ ኢና ንርኢ ዘለና it's going to be ነዘን ዝመፃ ዘለዋ እዋናት ቀሊል ዘይኮነ ኩነታት ክኸውን ከም ዝኽእል ኣብቲ ከባቢና ምግንዛብ የድሊ ምክንያቱ ብልፅግና ነቲ ፅምዶ ዝበሃል ወይ ነቲ ናይ ህዝብታት ርክብ ኣመና ኣፍርሂዎ ስለ ዘሎ እቲ ጉዳይ ገለ ነገር ደኮን ይገብር ኸውን ኣብ ትግራይ ዝብል ፍርሂ ሪል ዝኾነ እናኾነ ማለት ገለ ነገር ክፍትን ዝኽእል ዝኸውን ገለ ነገር ክፍትን ዝኽእል ይመስል ዝብሉ ሓይልታት ድምፂ ናቶም ናዕበየ ይመፅእ ኣሎ እቲ ናቶም ሓሳባት እውን ናዕበየ ይመፅእ ኣሎ ስለዚ እዚ እውን ሓደ ካብቲ ብብዙሕ ዓይኒ ዝጥመት ዘሎን ብዙሕ ኣዛረባ ርእሲ ኮይኑ ዘሎን እዩ ሓንቲ ቪድዮ ነይራትን ናብዚ ለንቀነ ናብ ካልእ ከይስጉርኩ ከሎ ከተሓሓዛ ደልየ ዝነበርኩም ክረኽባ ይከኣልኩን ኣሎ እዚያ ከስማዓኩም ደልየ ፀኒ አሁን ቢያንስ ፎርማሊ በሻዕቢያ ይሄ የህዝብ ለህዝብ ግንኙነት መሆኑን በቀጠናው የተፈጠረውን የህዝብ ቴንሽን ለመቀነስ ውጥረትን ለመቀነስ የተደረገ መሆኑን ወዘተረፈ የሚያብራራ ደብዳቤ ጽፏል። ቢካዝ አገዛዙ ለተባበሩት መንግስታትም ለአውሮፓ ህብረትም ለአሜሪካም ለሌሎች ምዕራባውያን ሀገራትም ጭምር ስለዚህ ጽምዶ ስለሚባል እንቅስቃሴ በተለያየ ጊዜ ማብራሪያ ሰጥተው እያለ መግለጫዎችን እያወጣ እየከሰሰ ስላለ ለዛ አስፈላጊ ነው ተብሎ የታሰበ ይመስላል። ሆኖም ቀረ ግን ይሄ የህዝብ ለህዝብ ግንኙነት እንጂ እንደተባለው ጸረ የሆነ ቡድን የተፈጠረ አሊያንስ አይደለም የሚል ነጥብ ነው በሻዕቢያ በኩል የተላለፈው። ያው ምን ገምተው አለ የምንፈልገውን ያክል እንወስዳለን። ብሓፈሻ እንታይ ዝብል ዘሎ ነቲ ጽምዶ ዝበሃል ዝነበረ መንግስቲ ኤርትራ ወቅዓዊ ብምቕያር ናብቶም ዝምልከቶም ማልቲላተራል ኢንስቲትዩሽንስ ከም በዓል ዩኤን ዩሮፒያን ዩኒዮን ከምኡውን አፍሪካን ዩኒዮን ጽቡቕ ዝኾነ ደብዳቤ ምስ ኣዝዩ ብሉፅ ዝኾነ መረጋገፅን ጭብጥን ቪድዮ ዝተሰነየ ርኢ ዘበሎ ሰብ ብኸመይ ክንሕግዞ ንኽእል እምበር ብኸመይ ክንዕንቅፎ ክብል ዘይክእል ኦፍኮርስ ብድሕሪ መጋረጃ ሻዕብያ ካልኣይ ይገብርን ክትብል ኣይትኽእልኒ ኢኻ እዩ ዝብል ዘሎ ኦፍኮርስ እቲ ኩነታት ርኢኻ ደግዳስ ነቲ ጽምዶ ጠቕላላ ናብ ወታደራዊ ጥራይ ክቅይሮ ወይ ናይ ወታደራዊ ዘረባ ጥራይ ክገብሮ ንዝፍትን ዘሎ ብልፅግና ጠቕላላ ኣብኡ ከላ ትነፅግ ዘረባ እያ እታ ዘረባ እንታይ ማለት እዩ ጽምዶ ናይ ኩናት ምዃኑ ብልፅግና ክእምን እዩ ዝፍትን ዘሎ ኤርትራ ድማ ጽምዶ ናይ ሰላም ምዃኑ ብዘረባ ጥራይ ዘይኮነ ብጭብጢ ዝተሰነየ ኣብቲ ዶባት ከመይ ዝበለ ዝምድና ከም ዝፈጠሩ ብቪድዮ ኣሰኒዮም ሂቦም ኣለዉ ስለዚ ሓቅን ሓሶትን ፊት ንፊት ከም ዝራፀሙ ገይሮም ኣለዉ ግን ኣብቲ ዘረባናቱ እንታይ ዝብል ብዛዕባ እቲ ናይ ተጋሩ ዝተገበረ ብልፅግና ዝገብሮ ዘሎ ናይ ብሓቂ ከም ዘሕምሞም ዘሎ እቲ ህዝቢ ድማ ክሳዕ ክንደይ ህዝቢ ትግራይ ኣትሕዱ ተጸላልዩ መጋበርያ ናይ ብልፅግና እናኾነ ይኸይድ ከም ዘሎ ይገልጽ እሳውን ሓደ ካብቶም ፀረ ኤርትራ ዝነበሩ እዩ እቲ ዘረባ ከመይ ኢሉ ይቀያየር ከም ዘሎ ንኽትርኢ ድማ ደገርም ኮይኑ ማለት ኣሜዚንግ እቲ ሬቨሌሽንስ እቲ ክውንነት እቲ ክስተት ክመፅእ ከሎ ብኸምኡ ዓይነት ክርእይዎ ከለዎ ብፍላይ ኣብ ልዕሊ ህዝቦም ዝወርድ ዘሎ ኩነታት ኣቐዲሞም ንኽጥምቱ ብድሮናት ንህዝቦም ንዝቐትል ዘሎ ብዛዕባ ክንዳተኲርካ ትዛረብ ብዛዕባ ጓል መንገድን ካልእን ክትዛረብ ክትፍትን ከለኻ ንባዕሉ ንሱ እውን ዘገርም እዩ ካልእ ግን መግለፂ ክትረኽበሉ ይትኽእልና ብዙሕ ዘገርም ስለ ንርኢ ዘለና ኢትስ ኦልዌይስ ዲፊካልት ናታቶም ሓደ መግለፂ ክትረኽበሎም ኣብ ጉዳይ ናቶም ከተኩሩ ኣይክእሉን እዮም ዘለዉ ካብኡ ቀፂልና
ምናልባት ንበይና ፍልይቲ ክትግበር እንድዩ ነይሩዋ ግን I really don't have the capacity ስለ ዝሓፅረኒ ዘሎ ግን ሓንቲ ነገር ከርየኩም እየ ለንቀነ ካብ ኤርትራ ወፅያ ዘለያ let's listen to this one. They say happy Independence Day, 35 years of independence in this country. And I think what really impresses me the most here is that it is clear how much love and commitment there is amongst the people of Eritrea for this country. It is still a new country, a young country at 35 years old. The sacrifices that have been made for independence are still incredibly salient, and you can feel it in this country. And that translates into a desire for every citizen, for every person to have access to development, equality, dignity. That really translates into how development is approached in this country. These principles of sea and sky. እንታይ እያ ትብል መሲልኩም ንኤርትራ ሲ ናይ ብሓቂ ዝተረዳእታ እያ ትመስለኒ ክለካብተን ደስ ትብለኒ ፖለቲከኛ እንድያ እታ ሓላፊት ናይ ዩኤን እንድያ ናይ ዩኤን ኮኦርዲኔተር ኣብ ኤርትራ እንድያ እንታይ ትብል መሲልኩም ኤርትራ ብ35 ዓመታ ንእሽተይ ሃገር እያ መንእሰይ ሃገር እያ ንኩሉ ህዝቢ ክትሪኦ ከለካ እቲ ሃገር ሲ ገጭፍ ዋጋ ከም ዝተኸፈለላን እቲ ዋጋ ድማ ነፍሲ ወከፍ ዜጋ ዝኸፈሎ ምዃኑን ኣብ ነፍሲ ወከፍ ኣብ ልቢ ነፍሲ ወከፍ ዜጋ ድማ እቲ ሃገር ዓብ ትርጉም ከም ዘለዋን በዚ መልክዕ ክትርዳእ እንተ ጀሚርካ እቲ ሃገር እቲ ናይ ምዕባለ መንገዲ ኤርትራ ክትክተሎ ትኽእል ኣገዳሲ ዘረባ እያ እዚኣ ስምዑ እቲ ናይ ምዕባለ መንገዲ ኤርትራ ክትክተሎ ትደሊ ነፍሲ ወከፍ ዜጋ ዋጋ ዝኸፈለላ ሃገር ስለ ዝኾነት ንነፍሲ ወከፍ ዜጋ እተረብሕ ዘርብሕ መንገዲ ናይ ምዕባለ ክትክተል ከም ትመርፅ ድማ ይርዳእካ እያ ትብል ዘላ now this is very deep ፅቡቅ ገይሩ ዘስተውዓለ ፅቡቅ ገይሩ ነቲ ነገር ክሪኦ ዝኽኣለ ክበፅሖ ዝኽእል መደምደምታ እዩ ስለዚ ንኤርትራ ኣብ ብዙሕ ዜራ ሪኣታ ኣብ ብዙሕ ዜና ምፅልኩም ኣለኹ ንኤርትራ ፅቡቅ ነገር ንክትረክብ ኤርትራ ፅቡቅ ክትረክብ ከላ ድማ ካብ ኤርትራ ካብ ዘለዎ ቀዳሞት ፅቡቅ ነገር ናይ ኤርትራ ፖስት ትገብር እንተላ እዛ ሰብ እዚኣ ነቲ ናይ ዩኤን ኩሉ ኤጀንሲስ ምሳቶም ኩላቶም ናይ ካልኦት ፖስት ዝገብርዎ እውን ሼር እናገበረት ኣብ ኤርትራ ዝግበር ዘሎ ፕሮግረስ ብተደጋጋሚ ኣብ ሶሻል ሚድያ ብዛዕባ ኤርትራ ፖዚቲቭ ኢሜጅ ኣብ ምግባር if there was a certificate of award ወይ ናይ recognition I would give to this lady ኤርትራ እንተኸይደ ድማ ነዛ ሰብ እዚኣ ናይ letter of recognition ባዕለይ ፕሪንት ገይረ ክባ ከም ዝኾን ቁጥራ ይፈልጥ ድረኺበ ማለት ዝኾነ እንትትብሎ ዘረባ ናይ ብሓቂ መንገዲ ምዕባለ ናይ ኤርትራ ንኩሉ ኤርትራዊ ከርብሕ ብዝኽእል መንገዲ እዩ ዝስራሕ ዘሎ Solutions that we talk about as international development practitioners are incredibly real here in this country. And what I have seen in the last few years since I've been here is incredible achievements through those principles of self-reliance and local ownership. Just to give one example, this is a country with some of the highest child immunization rates in the world, at over 95%, and that's incredibly significant. Just last year alone, increased energy access to over 100,000 households, sustainable energy that can be used for health facilities, for education in the home to decrease the amount of hours that is being spent on care in the home. The focus on local solutions that may be low-cost, community-driven, things like maternity waiting homes. ኤርትራ ብፅቡቅ ነገር በብዙሕ ፅቡቅ ነገር እንድያ ትገልፃ ሓንቲ ካብተን ትበን ዘላ ኣብነት እንታይ ትብል ዘላ ኤርትራ ኢሙናይዜሽን ማለት እዚ ናይ ቫክሲን ንቆልዑ ዝወሃብ ማለት እዩ ልዕሊ 95% ህፃናት ናይ ኤርትራ ክታበት ከም ዝረኽቡ እዚ ድማ ኣዝዩ ልዑል ቁፅሪ ምዃኑ ከምኡ ድማ ዳርጋ ንኩሉ ዜጋ ክበሃል ከሎ እውን ናብኡ ደረጃ በፂሓ ዘላ ምዃና ከምኡ እውን ልዕሊ 100,000 ዝኾኑ ሰባት ሓደ ተተካኢ ፀዓት ወይ እውን ከም ሰስቴይነብል ዝኾነ ፀዓት ንሕክምና ንትምህርቲ ነቲ ካልእ ናይ ፀዓት ኣክሰስ ክህብ ከም ዝኽኣለን እቲ ዝግበር ነገራት ድማ ብምሉእ እቲ ፉል ኦውነርሽፕ እቲ ህዝቢ ናቱ ነገር ናቱ ንብረት ናቱ ጥቕሚ ምዃኑ ፈሊጡ ልክዕ ከም ናቱ ዝከላኸለ እዩ እዛ ዘረባ እዚኣ ሕጂ ብናይ ኣፍሪካ ንኤርትራውያን ከምኡ ክትብሎም ከላ ከይርድኦም ይኽእል እዩ ተርዲምሎም ሓደ ፕሮጀክት ኣብ ዓረዛ እንተሰሪዕካ እቲ ህዝቢ ከም ንብረቱ እዩ ዝከላኸለሉ ክበሃል ከሎ ኖርማል ጌርካ ክትወስዶ ትኽእል ኢኻ ኣብ ካልእ ኣፍሪካ ከምኡ ይኮነን ምክንያቱ ነቲ ሃገር ኢልካ ዝሰራሕካዮ ሰራቂ ናይቲ ዓዲ ሰሪቑ ንነብሱ ክወስዶ ይፍትን እዩ ንኣብነት መንገዲ ፅርግያ እናኸድካ ከለኻ እዚ ናይ ሃይዌይ ኣሎ ምሽ መንገዲ ኤክስፕረስ ወይ ፅርግያ ኣሎ ሕጂ ኣብ ገለገለ ፀቅታት ወይ መጣውዮ ክትጥቦ ከለካ ኩርቨ ማለት እዩ ሓፂን ትገብር ኢኻ እታ መኪና ኒዮ ከይትኸይድ ድጋፍ ክገብረላ ዝኽእል ነቲ ሓፂን ይሰርቅዎ እዮም ኣብ ገሊኡ ኣብ ኢትዮጵያ ብዙሕ ግዜ መንግስቲ ናይ ኢትዮጵያ ኣምፂልኩም ነይረ
بالون إلكتريك سرقي جمدنا إلكتريك سرقي تاني مالتي الكوميونيتي ناتي يلي أمنيو ناتي يلي سلزي أمن تجبريس فتن قلاو ربحك برخل حبرتسب ما أبزنا يقل ربحات راين دحرت أليقو فتين كم بالغة تمسيت خلنا مغنياتو نسخة برميل كتاكل كلها نسو نتحسين أي برميل كشيت إلو نتبرميل سرقة كخير غلي نسخة أبنا جرك جبرت فتنا لها نسو جن نشتي نجار يرى بالو كاب حدا بهذا أنا بحدا بوتا زرقي كا إلكتريك جر كنا تعدى كتب عبلو ناخد كهلا نسو جن نتاج جمدنا إلكتريك نتا بالون سرقة شيتو جنزب زروح بترايد الرايو سلسلة مالتيو ناتي ربحات رايز بالحبرتسب نتهاجر تزعبي كسارايو قسم الله زغل نتي نجرتي بناء كلا عينة أفريقيا كتري خلها بحب عبي بزي تبغى جريات تقولسو كم ودتي implementation of innovations like barefoot doctors زي بجرو خيدو زي حكم أبكال زي تريو نجرات بجرو بكيدو منتي بروحو قطرات نزلوا زبي زوهاب حكم النوا قلقلوت ولا لا energy access نمنا لميتش زخون زبتات ህዝብና ኤርትራ ዝተገበረ ከምኡ ናይ ዋተር ኤንድ ኢንቫይሮንመንት ኮንስትራክትድ ካፕሽንመንት ቤተክሳብ 900 ዲጋታት ንህዝቢ ዝኸውን ዝተሰርሐት ዝገልጽ ኣላ ነቲ ድርቅን ካልእ ፀገማትን ንምኽልካል ማለት ፎስተር ስትሮንግ ሲቪክ ኢንጌጅመንት ኢን ኢንቫይሮንመንታል ኬር ኣብቲ ናይ ኣከባቢያዊ ክንክን ኣብነት ዛላታት ምግባር ድዩ ኣግራብ ምትካል ድያ ከምኡውን ህዝቢ እቲ መንእሰይ ኩሉ ግዜ ከም ዝሳተፍ እያ ትገልጽ ዘላ expand the solar power irrigation systems كم دبان نتيجة جبر زلنا يحرشاوي يكون بسولار جيركا ساعات كم زرا كم جبار أبكم تاسي بزح سرح يسرح كم زلوا ياتنجر أبير تي في كتكم سموا قالت لي ما أبزي بحر تاكيبهم سلسة ذهبوا أمسغا بسكرنت. Let me start with Happy Independence Day for Eritreans, whether they are in country or outside the country. Congratulations for the Independence Day. Just to answer to your question. Eritrea has made a significant progress in social diplomacy sectors. And if I share with you a few examples where I have observed a huge, achievements, including, we see more children now learning in schools, staying at schools, and also we have seen also an improvement of the access and quality of education in Eritrea. That's one thing I observed. Much for having. Now, UNICEF حلافي زخاهم تري وزلهم إيرترا بزح لوتي بزح نجارات كم تجبر زلا يزنجر زلو مشام يونيسيف كما يبتناتي إدم زلهم كلام يونيسيف زبل راوس نيرو بفلا يا بيونيسيف أبير تراب صار حلو زنبرة أنا حنت بفلو ذكرى أبدك أم حرك مهار كل وده كم حر زوادو شات شاين شاب عين مالك كابتسان شد شنك سابتسان شو من تنجزية زنبرة مالتيو عرفت جزية سنتاي جبرونيرم تم بتمرتي نا يونيسيف تراز بيرو قالتها سلزنبرم نايماتس كم زناي 10 حتى ويكا شدش حتى عرفت لك 3 دقائق عندي حتى قدامي تعرفتي ابتناي اوفيس ناي مهران يتقعوا حتى 10 حتوتات قلطيف كمصي خانه حتوتات قلطيف كمليس كاين تركبك شلمات وصل هجي عرفت معسي وصي له سب كشيني لو غيت نفع تمهراي دما اب اوفيس غصي زغوي نيرو غوي خا ممركات ما غلطيف تفنيكا قلطيف كخيتكا نتاور غتري خانه حتو بحدث تزاتي 5 نفعات كل خوينكا مليس كانت خيتكا مسمر طراس بيروت وصل يونيسيف يقانات نيرو سلازي I remember this was a good experience تمرتك ساعه كندي كل كم زنبره انا كمهار كل غبير ترفزو زين غيرك مالو I hope تكم عينت منفس نملسو تمرتي ازي تبهاج ነገር ከሆን ከላሎ ምክንያቱ ትምርት ተባሃግ ዝኮን መንታ ይሰብ ተማሂሩ ናብ ጽቡቅ ደረጃ ክበጽሕ ተጀሚሩ ኣነ ከንሽተይ ከለኹ ቀድመ ይስተማሃሩ መምሃራን ዝኾኑ ህይወቶም ጽቡቅ ይስተኻኸል ነይሩ መምሃራን ጽቡቅ ደሞዝ ስለ ዝነበረ መምሃራና ጽቡቅ ደሞዝ ስለ ዝነበሮም ቀዳም መጽኦም ይምህሩና ነይሮም ኤክስትራ ሜክ አፕ ንብሎ ነይርና ቀዳም መጽኦም ይምህሩኻ ዕረፍቲ ገሎ ከሎ ግዜ ትክረኽቡ ከለዉ ይምህሩኻ ስኻ ድማ ገንዘብ ኣዋፂኻ ትሽልሞም ናይ ብሓቂ ሞቲቬትድ መምሃራን ነይሮምና ንምስ ዩኒሴፍ ከነላ ኣግባ ማለት እዩ እጂ ኣብ ናይ ትምህርቲ ዝግበር ዘሎ ፕሮግረስ ዝገልጽ ስኻ ናይ UNDP ንስማዕ ንሽተይ እስኪ This year, starting last year and going to 2026, Eritrea has taken the bold attempt to draft its development plan. The plan is at the draft stage and it's being reviewed. In my view, that's a huge milestone. It came out of broad consultations from different entities, ministries, and it took time. Na UNDP حلاف دما እንታይ ይብላሉ ኤርትራ ዓቢ ናይ ዴቨሎፕመንት ፕላን ናታ ድራፍት ገይራ ኣላ ይብላሉ ዝኻ እንታይ ማለት እዩ ዴቨሎፕመንት ፕላን ኣገዳሲ እዩ ኤርትራ እንታይ ክትገብር ትደልላ
ሓሳብ ኣለዎም ግን ኣብ ዶኩመንት ብፅኢኻ ካልኦት ትካላት ምሳኻ ክሰርሑ ኮይኖም this is my plan ኣብዚ ፕላን እዚ እንታይ ክትገብሩ ትኽእሉ ኢኻ ክትብሎም ትኽእል ስለዚ እቲ ናይ ዴቨሎፕመንት ፕላን ናይ ኤርትራ ድራፍትድ ኮይኑ ብዙሓት ሚኒስትርታት ዝሳተፍዎ ጉዳይ ፕላን ኮይኑ ኣሎ ይብላ ኣሎ ካልእ እውን ናይ ዝተፈላለዩ ሓለፍቲ ብሓደ ገይሮም ዝገበርዋ እዩ እዛ ቪድዮ እዚኣ ኣብ ኤርቲቪ እንድያ ዘላ let's make this video really viral ምክንያቱ ንኤርትራ ክትዕማምንታን እታ ቪድዮ ናብ ብዙሕ ክትበፅሓሉ ትኽእል መንገዲ ክንገብር ኣለና ክብል ይደሊ ስለዚ ብኩሉ መንገዲ ንኤርትራ ፅቡቅ ደረጃ ትኸይድ ከም ዘላ እዮም ዝነግሩ ዘለዉ ኣብ ጥዕና ኣብ ካልእ ገለ ካብቲ ላይፍ ኤክስፔክተንሲ ናይ ኤርትራ ኣብ 2068 ኣብ from 55 years in 2000 to 68 years in 2025 ስለዚ 68 ዓብይ ቁፅሪ እዩ ላይፍ ኤክስፔክተንሲ ማለት ሰብ ክነብረሉ ዝኽእል ዕድመ ካብ 55 ኣብ 2000 ዝነበረ ናብ 68 ኣደይቦም ኣለዉ ሞርታሊቲ ሪዳክሽን ህፃናት ውልድ ምስ በሉ under 5 5 ዓመት ህፃናት ዝኾነ ይኹን መንገዲ ዝሞቱ decreased by 78% while maternal mortality has dropped by 60% ስለዚ ህፃናት ተወሊዶም ዝሞቱ ዝነበሩ ብ78% ከም ዝጎደለን ኣዴታት ድማ ናይ ኣዴታት ሓደጋ ድማ ብ60% ከም ዝጎደለ እዮም ዝነግሩ ዘለዉ እዚ ዓበይቲ ቁፅርታት ንሂወት ደቂ ሰባት ድማ ገደስቲ እዮም ዲዚዝ ኮንትሮል ኣብ ዕማም ምክልኻል ተሪኻ ድማ the incidence of major diseases specifically HIV AIDS malaria and tuberculosis has been significantly reduced እዚ ኤድስ በሃል ዓሶ ከምኡውን ዓባይ ሰዓል ብዓቢ ደረጃ ከጉድልዎ ከም ዝኽኣሉ እዮም ዝነግሩ ዘለዉ እዚ ተራ ቁፅርታት ኣይኮነን እዚ ሶሻል ዴቨሎፕመንት ወይ ከዓ ናይ ጥዕና እውን ካልእ ኣገልግሎታ እውን ምዕባለታት እዩ ኣብ ጉዳይ ናይ ማይ ናይ ፅሬት ናይ ካልእ እውን ይነግሩ ኣለዉ ኣብ ዝተፈላለየ ግዜ እናጠቐስኩ ከርእየኩም ክፍትነ ናይ ብሓቂ ደስ ዘብል ኩነታት ኢና ንርኢ ዘለና ኤርትራ ምስቲ ኩሉ ተሓልፎ ዘላ ብድሆታት they are trying their best ነቲ ኩነታት እውን ነቲ መድረኻት እውን ክቕይርዎ ኩሉ ዝከኣሎም ይገብሩ ኣለዉ again ኣብ መወዳእታ ግን ነዛ ኣብዚ ዘላ ኣምባሳደር ኩሉ ግዜ ከየመስገንኳ ክሓልፍ ኣይደልን እየ she's the best and ንሕና ድማ ብዝከኣለና ኣብ ዘለናዮ ክንሕግዝ ክንፍትን ኣለና እጆኹም ንምባል ሼር ምግባር ኮሜንት ምግባር ምሕጋዝ እውን ኣካልናት እዩ ላይክ ግበሩ ነዚ ቪድዮታት ናብ ካልእ ከም ዝበፅሕ ግበርዎ እናበልኩ ናይ ሎማ ርዕስ ኣብ ዝጉዳይ ምዛ ጥዕምቲ ደርፊ ክገድፈኩም